واهتفي بالحب أهلا رمضان. إن الحمد لله نحمده ونستعينه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. እምበኣርከስ ክቡራት ኣሕዋተይ፣ ብመጀመርያ ኣሰላሙ ዓለይኩም ወራሕመቱላሂ ወበረካቱ። ብምቕጻል ነታ ዝጀመርናያ ትርጉም ናይ ኣያ 186 ካብ ሱረት ኣልበቀራ ክንቅጽላ ኢና። يقول الله تبارك وتعالى: فليستجيبوا لي وليؤمنوا بي لعلهم يرشدون። እዚ ማለት ሓፈሻዊ ትርጉሙ፣ ከምቲ ኣነ ዱዓኹም ቋሕሰም ክቕበሎ ቃል ዝኣተኹልኩም፣ ንስኻትኩም ድማ ክትምእዘዙኒ ግቡእኩም እዩ። ኣብ እምነትኩም ጽንዑ፣ በርትዑ፣ ምእንቲ ናብቲ ቅኑዕ መገዲ ኣላህ ክትምርሑ። ከምቲ ንባሕሪ ብመርከብ ትስንጥቖ፣ ንመሬት ብመኪና ትቖርጾ፣ ናይ ሰማይ ርሕቀት ከኣ ብዱዓ ኢኻ ተሕጽሮ። እምበኣርከስ፣ ኣብ መንጎናን መንጎ ረብን ዘሎ ርሕቀት ዘቕርቦን ዘሕጽሮን ካብ ልቢ ዝነቐለ ዱዓ ምግባር፣ ትእዛዛት ኣላሁ ስብሓነሁ ወተዓላ ምኽባር ብቐዳምነት ዝስራዕ ከኣ እምነት እዩ። ቀጺሉ ኣላሁ ስብሓነሁ ወተዓላ ኣብ ኣያ 187 ይብል፣ أحل لكم ليلة الصيام الرفث إلى نسائكم هن لباس لكم وأنتم لباس لهن። እዚ ማለት ትርጉሙ፣ ብለይቲ ምስ ኣንስትኹም ጾታዊ ርክብ ተፈቒዱኩም እዩ። ንሳተን እኮ ክዳውንትኹም እየን ዝቑጸራ፣ ንስኻትኩም እውን ከምኡ ክዳውንተን ኢኹም። እወ፣ ሰብኣይን ሰበይትን ነንሕድሕዶም ክከባበሩን ብጉድለቶም ክሸፋፈኑን ሸለል ክበሃሉን እንከለዉ፣ ሓጎስን ዕግበትን ዝመልኦ ህይወት ክመርሑ፣ ንጽቡቕ ባህርያት ሕድሕዶም ዘስተባህሉሉን ዝነኣዱ እንተኾይኖም፣ ርክቦም ክሕይል ከም ዝኽእል ርዱእ እዩ። ምኽንያቱ፣ ኣላሁ ስብሓነሁ ወተዓላ ከምዚ ኣብዚ ኣያ ዝበሎ፣ هن لباس لكم وأنتم لباس لهن። ቀጺሉ፣ يقول الله تبارك وتعالى: علم الله أنكم كنتم تختانون أنفسكم فتاب عليكم وعفا عنكم فالآن باشروهن وابتغوا ما كتب الله لكم وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر። እዚ ማለት ትርጉሙ፣ ረቢ ብርግጽ ይፈልጥ እዩ እቲ ዝገበርኩሞ ምትላል፣ ኣይስወሮን እዩ፣ ግን ንጌጋታትኩም ምሒሩኩም እዩ፣ ሕድገት ገይሩልኩም እዩ። ካብ ሕጂ ንንየው ተራኸብዎን፣ ብኡ ኣቢልኩም ዝተጻሕፈልኩም ውላድ ንምርካብ ሃቅኑ። ክሳብ ወጋሕታ ፈጅሪ ዝኣክል ብልዑ ስተዩ፣ ካብ ድሕሪ ፈጅሪ ክሳዕ ጸሓይ ትዓርብ መቕሪብ ድማ ጽሙ። ካብዛ ኣያ ንርድኦ፣ መጀመርያ ስያም ረመዳን ክወርድ እንከሎ፣ እተን ናይ ምፍጣር ሰዓታት ውሑዳት እየን ነይረን። መቕሪብ ምስ ኣፍጠርካ፣ ክሳዕ ኣልዕሻ ትሰግድ ወይ ቅድሚ ኣልዕሻ ትድቅስ ትበልዕ። ብድሕሪ ኣልዕሻ ጾም ጀሚሩ ክሳዕ ንጽባሒቱ መቕሪብ ይጽወም ነይሩ። እዚ ኩነታት ነቶም ሙስሊሚን ምስ ከበዶም፣ ኣላሁ ስብሓነሁ ወተዓላ ነዛ ኣያ እዚኣ ኣውሪዱሎም፣ أحل لكم ليلة الصيام الرفث إلى نسائكم ኢልዎም። ካብኡ ኣላሁ ስብሓነሁ ወተዓላ እቲ ጾም ካብ ድሕሪ ፈጅሪ ጀሚሩ ክሳዕ መቕሪብ ኮይኑ፣ ካብ ድሕሪ መቕሪብ ክሳዕ ፈጅሪ ድማ ደቅስ ኣይትደቅስ ብዘየገድስ ከም ድሌትካ ክትምድኾ ተፈቒዱ። ካብዛ ኣያ ንርድኦ ድማ፣ እቲ ስያም ትርጉሙ ካብ ብልዕን መስተን ጾታዊ ርክብን ካብ ፈጅሪ ክሳዕ መቕሪብ ዘሎ ሰዓታት ምዃኑ ንርዳእ ማለት እዩ። እዚ ኸኣ እቲ ትርጉም ናይ ስያም እዩ። እንሻ ኣላህ ዝመጽእ ዘሎ ደርስና ነታ ኣያ ክንቅጽላ ኢና። ንሎማዓንቲ ኣብዚ ይዛዝም። هذا وبالله التوفيق، وصلى الله على نبينا محمد وعلى آله وصحبه وسلم. واهتفي بالحب أهلا رمضان.